ግብረ ሐዋርያት ምዕራፍ 23 ቁጥሪ 1 ሽዑ ጳውሎስ ነቶም ዋዕላት ጠሚቱ አትማሕዋተይ አነ ክሳዕዛ መዓልቲ እዚኣ ኣብ ቅድሚ ኣምላኽ ብኩሉ ብሰናይ ሕልና እየ እተመላለስኩ በሎም። ሓናንያ እቲ ሊቀ ካህናት ግና ነቶም ኣብ ጥቓኡ ደው ኢሎም ዘለዉ ኣፉ ክዘብጥዎ ኣዘዞም። ጳውሎስ ከዓ ንኡ ኣታልቕሉቕ ግድግዳ ኣምላኽ ክዘብጠካ እዩ፣ ንስኻ ከምቲ ሕጊ ጌርካ ክትፈርደኒ ተቐሚጥካ ኣለኻ እሞ ሕጊ ኣፍሪስካ ዶ ክዘብጥን ትእዝዝ ኣለኻ በሎ። እቶም ኣብ ጥቓኡ ደው ኢሎም ዘለዉ ከዓ ንሊቀ ካህናት ኣምላኽ ዶ ትጸርፎ ኣለኻ በልዎ። ጳውሎስ ድማ ኣሕዋተይን ንሽም ህዝብኻ ኣይትጽረፍ ተጻሒፉ ኣሎ እሞ ሊቀ ካህናት ምዃኑ ኣይፈለጥኩን በሎም። ጳውሎስ ከዓ ገሊኦም ሰዲቃውያን ገሊኦም እውን ፈሪሳውያን ምዃኖም ምስ ፈለጠ ኣብቲ ዋዕላ ዓው ኢሉ ኣቱም ኣሕዋተይ ኣነ ፈሪሳዊ ወዲ ፈሪሳዊ እየ፣ ብዛዕባ ተስፋን ትንሣኤ ሙታትን ይፍረደኒ ኣሎ በለ። ሰዲቃውያን ትንሣኤ ኮነ መልኣኽ ኮነ መንፈስ ኮነ የልቦን ይብሉ፣ ፈሪሳውያን ግና ነዚ ኩሉ ይኣምኑ ነበሩ እሞ እዚ ምስ ተዛረበ ኣብ መንጎ ፈሪሳውያንን ሰዲቃውያንን በኣሲ ኾነ። እቲ ኣኼባ እውን ተኸፋፈለ፣ ብዙሕ ጫውጫው ድማ ኾነ። ካብ ወገን ፈሪሳውያን ከዓ ሓያሎ ጸሓፍቲ ኣብዚ ሰብኣይ እዚ ገለ ክፉእ እኳ ይረኸብናን መንፈስ ወይ መልኣኽ ተዛሪብዎ እንተኾነኸ ከመይ ደኣ ይኹኑ ኢሎም ተንሲኦም ተኸራኸሩ። ብዙሕ በኣሲ ምስ ኮነ እቲ ሓለቓ ሽሕ ንሳቶም ንጳውሎስ ከምን ዝዕዎ ፈሪሁ ነቶም ጽፍራ ወሪዶም ካብ ማእከሎም ዘሪፎም ናብ ሰፈር ከብጽሕዎ ኣዘዞም። ቁጽሪ 11 ጐይታ ከዓ በታ ድሕሪኣ ዘላ ለይቲ ጳውሎስ ከምቲ ኣብ የሩሳሌም ብዛዕባይ ዝመስክርካዮ ከምኡውን ኣብ ሮሜ ክትምስክረለይ ይግባእካ እዩ እሞ ኣጆኻ ኢሉ ኣብ ቅድሚኡ ደው በለ። ንጳውሎስ ክቐትልዎ ከም ዝተማኸሩ። ቁጥሪ 12 ምድሪ ምስ ወግሐ ከዓ ኣይሁድ ንጳውሎስ ክሳዕ ዝቐትልዎ ከይበልዑን ከይሰትዩን ሰሚሮም ተመሓሓሉ። እቶም ነዚ ክገብሩ እተመሓሓሉ ከዓ ካብ 40 ይበዝሑ ነበሩ። ንሳቶም ከዓ ናብ ሊቃውንቲ ካህናትን ናብ ዓበይትን መጺኦም ንሕና ንጳውሎስ ከይቀተልናዮ ገለ እኳ ኸይንጥዕም ብመርገም ተመሓሒልና ኣሎና። ሕጂ ከዓ ንስኻትኩም ምስ ዋዕላ ኮንኩም ነቲ ሓለቓ ሽሕ ናባኻትኩም ከውፅኦ ብዛዕባኡ ኣጸቢቕኩም ክትምርምሩ ከም ዝደለኹም ጌርኩም ንገርዎ። ንሕና ከዓ ኣባኻትኩም ከይበጽሐ ክንቀትሎ ተዓጢቕና ኣሎና በልዎም። ወዲ ሓብቱ ንጳውሎስ ከዓ ነዚ ውዲቶም ሰሚዑ ከደ እሞ ናብቲ ሰፈር ኣትዩ ንጳውሎስ ነገሮ። ጳውሎስ ድማ ካብቶም ሓለቆ ሚእቲ ንሓደ ጸዊዑ እዚ ወዲ እዚ ንሓለቓ ሽሕ ዝነግሮ ዘረባ ኣለዎ እሞ ናብኡ ኮታ ኣእትወለይ በሎ። ንሱ ከዓ ሒዙ ምስኡ ወሲዱ ናብቲ ሓለቓ ሽሕ ኣእቶ እሞ ጳውሎስ እቲ እሱር ናብኡ ጸዊዑ እዚ ወዲ እዚ ዝነግረካ ዘረባ ኣልይዎስ ናባኻ ክእትወሉ ለሚኑኒ በሎ። እቲ ሓለቓ ሽሕ ከዓ ብኢዱ ሒዙ ወሰዶ። ንበይኑ ኣግሊሱ ድማ እቲ ክትነግረኒ እትደልዮ እንታይ እዩ ኢሉ ሓተቶ። ንሱ ከዓ ኣይሁድ ንጳውሎስ ብዛዕባኡ ኣጸቢቕካ ክትሓቶ ከም ዝደለኻ መሲልካ ጽባሕ ናብ ዋዕላ ከተውርደሎም ክልምኑኻ ተማኺሮም ኣለዉ። ከባታቶም ካብ 40 ሰብኣይ ዝበዝሑ ኣድብዮምሉ ኣለዉ። ንኡ ክሳዕ ዝቐትልዎ ከይበልዑን ከይሰትዩን ከዓ ብርእሶም ምሒሎም ኣለዉ እሞ ሕጂ ተዓጢቖም ካባኻ ተስፋ ይጽበዩ ኣለዉ፣ ንስኻ ግና ሕራ ይትበሎም ኢሉ መለሰሉ። ድሕሪዚ እቲ ሓለቓ ሽሕ ነቲ ወዲ እዚ ንኣይ ከም ዘፍለጥካኒ ንሓደ እኳ ኣይትንገር ኢሉ ኣዘዞ እሞ ሰደዶ። ጳውሎስ ኣብ ቅድሚ ፊልከስ ከም ዝቐረበ። ቁጥሪ 23 ንኽልተ ሓለቆ ሚእቲ ጸዊዑ ከዓ ክሳዕ ቄሳርያ ክኸዱ 200 ዓቀይታይ 70 ፈረሰኛ 200 ሰብ ኩናት ለይቲ ብሳልሰይቲ ሰዓት ኣዳልዉ በሎም። ንጳውሎስ ምእንቲ ከስርርዎ መጽዓኛ ክማሉ ብድሓኑ እውን ኣብ ፊልከስ ኣብቲ ራእሲ ከብጽሕዎ ኣዘዘ። ከምዚ ኢሉ ከዓ ደብዳቤ ጸሓፈ። ቁጥሪ 26 ቅላውዲዮስ ሊስያስ ንፊልከስ ነቲ ልኡር ራእሲ ሰላም ይብሎ ኣሎ። ንሰብኣይ እዚ ኣይሁድ ሒዞም ክቐትልዎ ደልዮም ከለዉ ሮማዊ ምዃኑ ምስ ፈለጥኩ ኣነ ምስ ጭፍራ መጽአ ኣናገፍክዎ። እቲ ዝኸስሉ ምኽንያት ክፈልጥ ደልየ ከዓ ናብ ዋዕሎኦም ኣውረድክዎ። ሽዑ ስለ ክርክር ሕጎም ከም ዝኸሰስዎ ረኸብኩ እምበር ናብ ሞት ወይስ ናብ ማእሰርቲ ዘብጽሕ ክሲ ከቶ ኣይረኸብኩሉን። ኣብዚ ሰብኣይ እዚ ውዲት ከም ዝገበሩ ምስ ሰማዕኩ ከዓ ብወልጡፍ ናባኻ ሰዲደዮ። ነቶም ከሰስቲ እውን ኣብ ቅድሜኻ ክኸስዎ ኣዚዘዮም ኣለኹ። ድሓንኩን። ቁጽሪ 31
እቶም ዓቀይቲ ድማ ከምቲ ተኣዘዝዎ ንጳውሎስ ብለይቲ ወሲዶም ኣብ አንቲጳጥሬስ ኣብጽሕዎ ንጽባሒቱ ነቶም ፈረሰኛታት ምስኡ ይኺዱ ሓደግዎ ንሳቶም ግና ናብ ሰፈር ተመልሱ እቲኣቶም ኣብ ቄሳርያ ምስኣተው ኸዓ እታ ደብዳቤ ነቲ ራእሲ ሃብዎ ንጳውሎስ እውን ኣብ ቅድሚኡ ደው ኣበልዎ ነታ ደብዳቤ ምስ ኣንበባ ድማ በዓል ኣየነይቲ ሃገር ምዃኑ ሓተቶ በዓል ቅልቅያ ምዃኑ ምስ ፈለጠ ከሰስትኻ ምስ መጹ ሽዑ እሰምዓካ በሎ ኣብ ኣዳራሽ ሄሮዶስ ኣእትዮም ክሕልውዎ ኸዓ ኣዘዘ